በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነቶም ዝፈርሑካ ሰንደቅ ዕላማ ሃብካዮም ፈተውትኻ ምእንቲ ክናገፉ ብየማኔትኻ ድሕን እሞ ስምዓና። መዝሙረ ዳዊት ምዕራፍ 59 ፍቕድ 4 ሓቂ ተቐቢሩ ኣይቅበርን፣ ኣብ ክንዲ ዝድላይ ዕምቀት ይቀበር፣ ሓቂ ግን ተቐቢሩ ኣይትርፍን። ኣይሁድ ንጐይታናን መድኃኒናን ኢየሱስ ክርስቶስ ዝኣክል ሓቂ ቐቢሮም ብጭፍራታቶም መቓብሩ እንተሓለዉ፣ ፍጹም ሓቂ ጐይታና ኢየሱስ ክርስቶስ ግን ኣብ ሳልሳይቲ መዓልቲ ንኃይል ሞት ስዒሩ ንሥልጣን ጥፋት መቓብር ኣልዩ ተንሰአ። ኣይሁድ በዚ ተሳዒሮም ስቓይ በልሁን መንገዲ ምድሓን ንምቅዋም ቀጸሉ። ብኽፍኣትን ቅንኣትን ተላዒሎም ንጐይታና ኢየሱስ ክርስቶስ ኣብ መስቀል ዝሰቐልዎ ኣይሁድ እቲ ንብዙሓት መድኃኒት ኮይኑ ብተኣምራት ዝግለጽ ዝነበረ ቅዱስ መስቀል እውን ቀበርዎ። እግዚኣብሔር ንሞት ዝቐተለሉ መስቀል፣ ናይ ክርስቶስ ዙፋን መስቀል፣ መድህን ሕይወት ዝቐረበሉ መንፈሳዊ ማዕዲ፣ ጸላኢና ርእሱ ርእሱ ዝተቐጥቀጠሉ፣ ጸልማት ዝደንገጸሉ ቅዱስ ንዋይ ማህደር ኃይል እግዚአብሔር፣ ሐቀኛ ትምክሕቲ ክርስትና፣ መደንገጽ አጋንንትን ጸዋግን፣ አርማ ተዋህዶና ዝኾነ ቅዱስ መስቀል መንፈሳዊ ውህብቶ እዩ። ሰላም ይሃሉ፣ ተስፋናውን ይብዛሕ። ክቡራት ስድራና ከመይ ቀኒኹም? ናይ እግዚአብሔር ሰላም ምስ ኩላትና ይኹን። ኣብ ስደት ኮንኩም ብናፍቆት ወንጌልን ስድራን እናተቓጸልኩም ነዚ መደብና እትከታተሉና ስድራና እንኳን ኣብ ብርሃነ መስቀሉ ብሰላም ኣብጽሓና ኣብጽሓኩም። ቅድስት ቤተ ክርስቲያንና ካብ ተኽብሮም ትሻዓተ ናይ ጐይታናን መድኃኒናን ኢየሱስ ክርስቶስ ንኡሳን በዓላት ሓደ ኣብ መስከረም 17 ዝኽበር በዓል መስቀል እዩ። መስቀል ናይ ሰላምናን ድኅነትናን ቅድስናናን ምልክት እዩ። ጐይታናን መድኃኒናን ኢየሱስ ክርስቶስ ንደቂ ሰባት ከድሕን ናይ ዘለዓለም ሕይወት ንኽህበና መሥዋዕቲ ዝኸፈለሉ ቅዱስ ስጉኡን ክቡር ደሙን ዘፍሰሰሉ መንበር ክኸውን እንከሎ ንኣምላኽና እንርየሉ መስታየት እዩ። እዚ በዓል እዚ ዓዝዩ ዓብዪ ብምዃኑ ናይ ቤተ ክርስቲያንና ጥራይ ዘይኮነ ሃገራዊ በዓል ኮይኑ ይኽበር ኣሎ። በዓል መስቀል ኣብ 17 መስከረም ዝኽበረሉ ምኽንያት ኣይሁድ ድሕሪ ስቕለት ጐይታና ብእፀ መስቀሉ ዝግበር ዝነበረ በበይኑ ተኣምራት ርእዮም። ስለ ዝቐንኡ ሰባት በቲ ተኣምራት ተሳሂቦም ናብ እምነት ከይመጹን ግብሩ ተደፊኑ ምእንቲ ክተርፍ ኣብ ጥቓ ኢየሩሳሌም ቀቢሮሞ ነበሩ። ብኣዋጅ ድማ ኩሉ ነባሪ ኣብ ልዕሊኡ ጐሓፍ ክጉሕፈሉ ብምእዛዝ ኣብ ልዕሊ ጐሓፍ ጐሓፍ እናተወሰኸ ጐቦ ኾይኑ ዓሰር መስቀል ንኽሰኣን ተደርበየ። ናይ ደቂ ሰባት ዕሽነት ከዓ እዚ እዩ። ነቲ ዝሓለፈ ጌጋኦም ፈሊጦም ኣብ ክንዲ ዝናስዑ ኣብ ልዕሊ ጌጋ እናፈጸሙ ምስ ኃይል እግዚኣብሔር ክራጸሙን ዝረአዩ ምዃኖም እዩ። ኃይልን ምኽርን ሰብ ጊዜያዊ ስለ ዝኾነ፣ ጊዜኡ ምስ ኣኸለ ግና ኣምላኽ ከልካልን ዓጋትን ስለ ዘይብሉ መስቀሉ ተቐቢሩ ክተርፍ ኣይከኣለን። ንግብሪ ኣምላክ ሰብውን ሓቢኡ ዝሓብኦ ስለ ዘይኮነ ካብቲ ዝመደቦ ጊዜ ክግሃድ ግን ግድን ኮነ።
እንባር እግዚአብሔር ዘሰርሃሉ ናቱ መደብን እዋን ስለዘለው ድህር አስተሰለስተ ሜዲ አመታት እታሰቃቀ ዘመነ ሰማዕትነት አምቁዑ ናደ መፍቅር ሃይማኖት ንጉስ ቆስጠንጢኖስ ፍቅር መስቀሩ አህዲሩ አላ አላ እቲ ንጉስ ወን ምሉእሮም ጠቅሊሉ ቅድሚ መሓዙ ነቲ ሓደ ክፋሮም ዘመሓዱር ዝነበሩ ነገስታት አብያተ ክርስቲያን ይታዓፀው አብያተ ጣዖታት ይረሓዎ ዝብል አዋጅ ከም ዝነበረውን ይዝከር ንሱ ውን ምስቲ አንጻሩ ዝነበረ አረመናዊ ንጉስ መክሲሚያኖስ ክገጥም አብ ዝተበገሰሉ ጊዜ ቅዱስ እግዚአብሔር አምላክና አብ ጸፍጸፍ ሰማይ በዚ ምልክት ክትዕወት ይኸይሉ ቅርጽ መስቀል አርኢዎ ነበረ ንሱ ኸዓ ንሰራዊቱ አዋልቶምን አበፍራሶምን ምልክት መስቀል ክገብሩ አዚዝዎም ነበረ ብኸሙ ኸዓ ስለዝተዓወተ ፍቅር መስቀል ሓዲርዎ ነበረ አቀዲማውን አዲኡ ካብ አረመናዊ ንጉስ ቆንስጣዝ ወለደቶ ወዳ ቆስጠንጢኒዮስ ክርስቲያን እንተደኣ ኾይኑላ ካብ ቆስጠንጢንያ ናብ ኢየሩሳሌም ተሳጊራ ነቲ ቅዱስ መስቀል ክተውፅእን ዝፈረሱ አብያተ ክርስቲያን ክትሃንፅን ተመባፂዓ ነበረት እቲ ጸሎታን ትምኒታን ስለ ዝሰመረላን ከዓ ከም መብፅዓኣ ነቲ መስቀል ክተናድን ካብቲ ዝተቐበረሉ ክተውፅኦን ሓሰበትን ተበገሰትን ወዳ ድማ ብሓሳባ ተሓጒሱ ብዙሕ ዝበለ ገንዘብን ሰራዊትን ኣማሊኡ ናብ ኢየሩሳሌም ክሰዳ ፍቓደኛ ኾነ ካብ ወርሒ ነሓሰ ኣትሒዛ ድማ እግዚኣብሔር ክገልጸላን ሓሳባ ክፍጸመላ ሱባኤ ኣተወት እቶም ኣንጻር መስቀል ዝነበሩ ኣይሁድ ክነግርዋ ዝገበረቱ ፈተነ ኸዓ ኣይሰለጣን ስለዚ ኸዓ ንግሥቲ እለኒ ኣብ ከባቢ 327 ነዚ መስቀል እዚ ንኽትረክብ ብፍጹም እምነት ንእትገብሮ ጻዕሪ መጀመርታ ካብ ኣባ መቓርስ ብዝረኸበቱ ሓበሬታ ፈለመት ንሱ እውን ሓመድ ኣብ ልዕልዩ ተኸሚሩ ከምዝ ተደርበየ ብታሪክ ከምዝ ዝንቶ ነገራ ቀጺላ ኸዓ ንኣረጋዊ ኪርያኮስ ረኺባ ኣቦታቱ ኣብ ከባቢ ቀራንዮ ከም ዘሎ ከምዝ ነገርዋ ዘንተወላ ካብ ሱባኤኣ ኸዓ ሊቃነ መላእክት ቅዱስ ሚካኤል ብዝነገራ ንሕዝቢ ኣዚዛ ዳሜራ ተኺላ ዕጣን ወሲኻ ጸሎትን ምህለላን ብምብጻሕ ንኣምላክ ምስለመነቶ እቲ ትክ ናብ ሰማይ ደይቡ ነቲ ቦታ ኸመልክት ኣብቲ ቅዱስ መስቀል ዝተቐበረሉ ቦታ ብምውራድ ሓበራን ሰገደን ካብቲ ሕዝቢ ዳሜራ ኣኪባ ዘቀጻጸለትሉን ምልክት ዝሃባን ዕለት 16 መስከረም እዩ ኩዕታ ኸዓ 17 መስከረም ከም ዝተጀመረ ይግለጽ ብመሠረት ሓበሬታ እቲ ተኣምራታዊ ትኪ ንሸውዓተ ኣዋርሕ እቲ ቦታ ተዃዒቱ ድሕሪ ብዙሕ ድኻም መስቀል ክርስቶስ 10 መጋቢት ክርከብን ክወፅእን ካለ እቲ ኣሸጋሪ ዝነበረ ቅዱስ መስቀል ኣበይ ርከብ ዘይኮነስ ቅዱስ መስቀል ኢየሱስ ክርስቶስ ካብቶም ብየማንን ብጸጋምን ጐይታናን መድኃኒናን ኢየሱስ ክርስቶስ ተሳቂሎም ዝነበሩ ናይ ሸፋቱ መስቀል ምፍላዩ ነይሩ ቅድስተ ኢለኒ ድሕሪ ኣሸጋርን ኣድካምን ምፍራስ ናይ ቫኖስ ጣዖትን ምስልን ናይ ኣምልኾ ቤትን እቲ ዝተረኽበ 3 መስቀልን 5 ጐይታናን መድኃኒናን ኢየሱስ ክርስቶስ ኣብ መስቀል ዘተቐንኦ መሳምርን ጲላጦስ ኢየሱስ ናዝራዊ ንጉሥ ኣይሁድ ኢሉ ኣብ ልዕሊ ኢየሱስ ክርስቶስ መስቀል ጸሓፎ ጽሑፍ እዩ እቲ ጽሑፍ ግና ካብ መስቀል ለቒቑ እዩ ዝጸንሖም ኣውሳብዮስ ሳቅራጦስ ከምዝ ጸሓፍዎ ቅድስቲ እለኒ ቅዱስ መስቀል ካብ ናይ ሸፋቱ መስቀል ንምፍላይ ኣጨኒቕዋ እኳ እንተነበረ ቅዱስ መቓርዮስ ናይቲ ግዜቲ ናይ ኢየሩሳሌም ጳጳስ ሽግራ ብኸምዚ መንገዲ ፈትሓላ ኣብቲ ኸባቢ ኣብ ኣፍ ሞት እትርከብ ሓንቲ ሰበይቲ ዝነበረት እቶም 3 መስቀል ኣብ ኣካላታ ብምቕማጥ እቲ ዘድሕና ሓቀኛ ቅዱስ መስቀል ምዃኑ ኣረዳኣ እታ ኣብ ኣፍ ሞት እትርከብ ዝነበረ ሰበይቲ ብምምጻእ መጀመርታ እተን 2 ናይ ሸፋቱ መስቀል
አብ ለዕሊያ አብ ዘቐመጡላን አብ ጥዕና ብዘይካ ቐንዛ ለውጥ ኸምፀሒ ካለን እቲ ሓቀኛ ከምቲ ኣውሳብዮስ ዝገለጾ ኣዋረ ህይወት ዝኾነ ቅዱስ መስቀል ኣብ ዘቐምጡላ ግና ካብ ሕማማ ሻብ ወዲሕና ከምዚ ተንሰአትን ፅሒፎም ኣለዉ። ኣውሳብዮስ ካብቶም ካልኦት ፍልይ ብዝበለ ድሕር ናይዛ ሰበይቲ ምፍዋስ መውቱ ዝነበረ ሰብኣይ እውን ቅዱስ መስቀል ምስ ኣቐምጥሉ ካብ ምቱ ከምዚ ተንሰአ ፅሒፉልና ይርከብ። ሎሚ ደመራ ደሚርና እነኽብሮ 16 መስከረም ቅድስቲ እለኒ ኣብ ኢየሩሳሌም ኣብያተ ክርስቲያን ሓኒፃ ዝተባርኸሉ ክኸውንን ከሎ 17 መስከረም ድማ ቅዳሴ ቤቱ ዘኽበረትሉ ብምዃኑ እዩ። ኣብ 10 መጋቢት ከይኸውን ግና እቲ እዋን እቲ ናይ ዓብዪ ጾም እዋን ስለ ዝኾነ ኣብ ጊዜ ጾም ድማ ሓጎስን ይባብን ምግባር ክልኩል ስለ ዝኾነ ከምቲ ልማድ ሊቃውንቲ በዓል ምስ በዓል ብምዝማድ ኣብዚ መስከረም ተሓሲቡ ከም ዝኽበር ይግበር ኣሎ። ነቲ እለኒ ዝፈጸመቶ ታሪኽ ንምዝካር ድማ ደመራ ኣብሪህና ነብዕሎ ኣለና። እቶም ምእመናን ድማ ነቲ ብብዙሕ ድኻም ዝተረኽበ መስቀል ዜንኡ ምስ ሰምዑ ተሓጒሶም ነቲ ዜና ነቶም ዘይሰምዖ ንምብሳር ሆየ ሆየ እናበሉ ሽግን ዝወልዕዎ ምኽንያት ብምግባር ከዓ ሽግን ወልዕ። እዛ መዓልቲ እዚኣ ጠፊኡ ዝነበረ ቅዱስ መስቀል ጎይታና መድኃኒናን ኢየሱስ ክርስቶስ ብፍቓድ እግዚአብሔር ዝተረኽበሉን ንዝክረሉ በዝውን ንሕጐሰሉ ንፍስሃሉን ዕለት እዩ። መስቀል ጎይታናን መድኃኒናን ኢየሱስ ክርስቶስ ካብቲ ሰባት ዝቐበርዎ ካብ ዓለም ክኽወልዎ ዝፈተኑሉ ስፍራ ድሕሪ 300 ዓመት ቅድስቲ እለኒ ደልያ ናይ ዘረኸበቶ ቤተ ክርስቲያን ናይ ዝሃነጸትሉ ዘኽበረትሉን በዓል ቤተ ክርስቲያን ብምዃኑ ኸዓ ክቢ ዝበለ ስርዓት ተኽቡር እያ። መስቀል ኃይልና፣ መስቀል ጽንዓትና፣ መስቀል ቤዛና፣ መስቀል መድኃኒ ነፍስና ስለ ዝኾነ ኸዓ ንሕና ክርስቲያናት ብሓጎስን ብምስጋናን ብፍሉይ ኣገባብ ስርዓትን ክነኽብሮ ንነብር ኣሎና። ቅዱስ መስቀል እምበኣር ቅድስቲ ቤተ ክርስቲያንና ቅድሚ ዅሉ እትሰርዖ ብምዃኑ ናይ ኩሉ መባረኽን ናይ ጸላእትና መፍርሕን ብምዃኑ ኣብ ኢድ ኣቦታት ካህናት ክባርኹሉን ክንሳለመሉን ኣብ ኢድ ዲያቆናት ክቕድሱሉን ክውድሱሉን ኣብ ኢድ ምእመናን ድማ ብማዕተብ ኣብ ክሳዶም ኣሲሮም ይርከብ። እዚ ድማ ምልክት ድኅነት ዝተዋሃበና ሰንደቕ ዕላማና ስለ ዝኾነ እዩ። መስቀል ኣብ ጫፊቱ በሊሕ ጌርካ ይስራሕ እዩ። እዚ ድማ ናይ ጎይታ ብዕለት ዓርቢ ኣብ ርእሱ ዝገበረሉ ናይ እሾኽ ኣኽሊል ምልክት እዩ። ይትባረክ እግዚአብሔር ኣምላካ በዊነ ደጊምና እንቋ ንብርሃነ መስቀሉ ብሰላም ኣብ ጸሓናን ኣብ ጸሓኩምን ሰናይ ቀነ።